ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን ኣማዕቆብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታን ኣምላኽና መድሓኒና ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ መፍቀር ሰብ፣ ስለዚ ንልምነካ ኣለና። ብኹሉ ዘመን ህይወትና ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ጉህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ኣሜን። ዝጥዕምን ዝሓይሽን ኣዘልና ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕዊ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ወኣምላክ ከም ሳህልኻ መሓረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኮንካ ክትርከብ፣ ኣነ ንዓኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ እውን ጥበብ ምሃረኒ። ምእንቲ ክጸርስ ምስ ስምዕዛ ኣጽርየኒ፣ ካብ በረድ ክጹህ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስካ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ የብለካን እንተ ዘይኮነስ መቕረብኩልካ ነይረ። ንመስዋእቲ ምህራር ኣይትብህጎን ኢኻ እሞ፣ ወኣምላኽ ንስቡር መንፈስ፣ ወኣምላኽ ከም ሳህልኻ መሓረኒ። ንስቡርን ቅጥቁጥ ልብን ዘለዎ ኣይትንዕቆን። ንጽዮን ብጸጋኻ ሰናይ ግበረላ። መኩርያት ኢየሩሳሌም ውደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሕው ከቕርቡልካ እዮም። ሃሌሉያ። ኣሜን። እዛ ሃሌሉያ። ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ንክርስቶስ ግዜ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንክሓድገለይ ከኣ ልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ጎይታየ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ። ነፍሰይ ንእግዚኣብሔር ትጽበዮ ኣላ፣ ምሕረትካ ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። መዝሙር 131። እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎ ነገርን ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕጻን ኣብ ሕቑፊ ኣዲኡ፣ ነፍሰይ ከም ጡብ ዝሓደገ ሕጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። 131። ኣሜን። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለምን ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። 134። እንሆ ኣቱም ብለይቲ ኣብ ቤት እግዚኣብሄር ትቖሙ ኩልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ፣ ኣእዳውኩም ናብ መቕደሱ ኣልዕሉ። ንእግዚኣብሄር ከኣ ባርኽዎ፣ ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌሉያ። 136። ኣሜን። ሃሌሉያ። መዝሙር 138። ብምሉእ ልቢ የመስግነካ፣ ኣብ ቅድሚ ኣማልኽትኻ ምስጋና እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዘርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጽኣኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ። ይዝለፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን። ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። 141። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ። ትንፋሱ ይወፅእ፣ ናብ መሬት ይምለስ። በታ መዓልቲ እቲኣ ሃቀናኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፋኡ ኸዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይ ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥፉኣት ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቁቦም፣ እግዚኣብሔር ንዘኽታምን መበለትን ይኣልዮም። መገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን ኣምላኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይጅምር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ። ኦ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሪ ኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎም፣ ፍርድታቱ ኸኣ ኣይፈለጡን። ሃሌሉያ። ሃሌሉያ፣ ሃሌሉያ። ንእግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ዘለኹም ሰራዊቱ ኣመስግንዎ፣ እተን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣንቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣንቱም ሓውን በረድን ኣስሓትያን ግመን ቃሉ ተስልጥ ህቦብላ፣ ኣቱም ኣኽራንን ኮረባብትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩልኹም እንስሳ ለመም ትብሉ ነፈርቲ ኣዕዋፍን ነገስታት ምድርን ኩልኹም ኣህዛብን መሳፍንትን ኩልኹም ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር ኣመስግንዎ። ንህዝቢ እውን ቀርኒ ኣልዓለ። ስለዚ ኩልኹም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ሃሌሉያ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ መስገነ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን በረኸት ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቕኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን ቅጥቀጥን ኣለኹ። ግንከ ነፍስየ ገና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። ኣሜን። ሃሌሉያ። ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጽሕቲ ድንግል ናብ ባርያኺ እትቕልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊት ምሕረት ትልምኒ ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋ ኢኺ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘለኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ሓንሳብ ሓቢርና ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ቅድስቲ ማርያም ተወልደ፣ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ፣ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና። ኦ ጐይታ በደልና ይጸብጽበልና። ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ከምዚ ኢልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንደቂ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓልየትና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ዘክርልና። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ዘይጎግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ክንሰግደሉን ክነመስግኖን ብነቢያት ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት እውን ንኣምን። ትንሳኤ ሙታንን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ጐይታ ሰራዊት ሰማይን ምድርን፣ ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ጐይታ ሰራዊት ኣምላኽ ሓያላት ምሳና ኹን። ምኽንያቱ ኣብ ግዜ ሽግርና ጭንቅና ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትናን ዝገበርናዮ፣ ብፍላጥን ዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ኣብ ሰማያት ትነብር፣ ስምካ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንበደሉና በደሎም ከም ዝሓደግናሎም፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ናይ ቅዱስ ገብርኤል መልኣኽ ሰላምታ ሰላም። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። እግዚኣብሔር ጸባኦት ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ ሰዓት እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርሑቕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእ፣ ሕጂ እውን ንዘለኣለም ኣለም ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታትን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት ትዕድም። ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽቲ ክሓልወና፣ ናብ ውህደት እምነት ከነምርሕ፣ ምእንቲ እቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ናይ ሓሙስ ሊጦን። ኦ ጐይታ፣ ካብ እኪቲ መዓልትን ካብ ናይ ጥፍኣት ሰዓታትን ካብ እኩያን ኣጋንንትን ካብ ትኺትን ካብ ከንቱነትን ብሃንደበት ካብ ዝመጽእ መከራን ኣድሕነና። እወ ጎይታናን ኣምላኽናን በዛ ሰዓት እዚኣ ኣድሕነና። ኣሃዚ ዓለም እግዚኣብሔር ኣምላክነ። ይበል ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሓድገልና፣ ካብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። እወ ጎይታናን ኣምላኽናን፣ ንኹሎም እቶም ኣብ ኣምላኽነትካ ዝዕቆቡ ረድኤትን ምድሓንን ካባኻ እዩ። ንባርያኻ ዳዊት ካብ እክይቲ ኲናት ዘድሓንካዮ ንስኻ ኢኻ። ንዳንኤል ካብ ኣፍ ኣናብስቲ፣ ንሶስና ካብ ዒፍ ኣበናት፣ ንኣናንያን ኣዛርያን ሚሳኤልን ካብ ዝነድድ እቶን ሓዊ ዘድሓንካዮም ንስኻ ኢኻ። እወ ጎይታና ኣምላኽናን፣ ካብ ዓላውን ዓማጽን ትውልዲ ኣድሕነና። ብሕያውነትካ ኸኣ ነፍስናን ስጋናን ዑባኹን ንኣብያተ ክርስቲያናትካ ብምስጋናን ብጸሎትን ብቕኑዕ እምነትን ሓሉ። ኦ ኣምላኽና ይቕረ በለልና፣ ኣብ ሰማያት ትነብር ኣቦና፣ ናብ ጥፍኣት ኣይተእትወና፣ እንታይ ደኣ ካብ ኩሉ እኩይ ኣድሕነናን ባልሃናን፣ ብሰይጣን ካብ ምስዓርን ካብ ውርደትን ውድቀትን ኣድሕነና። ብዘይድኻምን ትኺትን ንሓዋሩን ብኹሉ ግዜን ብኹሉ ሰዓትን ክንእዘዘካ ርድኣና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ እግዚኦ ተሣሃለነ። በእንተ ኣብራኪሃ ለሐቀፋከ እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ ኣእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተውኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቈጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት። በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህከ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ተሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዓገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝይር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ጸላእከ አመ ሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘዐረግከ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀን ምህላነ ስማዕ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውእ። ረዳኢ በይዘምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሃረነ መሃሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ ደምስስ አበሳነ ወፈኑ ሣህልከ ላዕሌነ። እምኀቤከ ውእቱ ሣህል። ሃሌሉያ። መሃረነ አብ መሃሪ። ወተሣሃለነ አብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። በምሕረትከ እስመ መሃሪ አንተ ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ። እስመ ጽድቅ ቃሉ። ንስኣሎ ለኣብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜኒ። መኑ ተስፋየ። አኮ። እግዚአብሔር። ውስተ እዴከ እግዚኦ አማሐፅን ነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላኪየ። አማሐፅን ነፍስየ። እምኵሉ ምግባር እኩይ አድኅና። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላኪየ። አማሐፅን ነፍስየ። ኵሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላኪየ። አማሐፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። ንስኣሎ። ናስተምሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ አልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕና ኀቤከ። ዘይክል ኵሎ አልቦ ዘይሰአኖ። ልሳኖ። ኣምላከ ነዳያን ናዛዚ ሕዙናን ናቤከ ተማኅፀነ። ዘይክል ኩሎ ኣልቦ ዘይሳኖ። ኣምላከ ነዳያን ወተስፋ ቅቡፃን። ንሕና ኀቤከ ተማኅፀነ። ወበከመ አቀብከነ እምደግሕ እስከ ሰርክ ዕቀበነ እግዚኦ። እምሰርክ እስከ ነግህ። ወበከመ አቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ አቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥማተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ ሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሣእ በረከተከ። መልአከ ኣድኅነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኩል ወኩሉ ነገራ ለሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግል እናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ሞገስ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነእጋርና ካብ መንድል ሃጽ፣ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ኣሜን። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለመ ዓለም። ኣሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ። በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ ክርስቶስ። በእንተ ገብርኤል መሃረነ። በእንተ ሩፋኤል መሃረነ ክርስቶስ። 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 በእንተ ሩፋኤል መሃረነ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ። በእንተ ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ። በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ። በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ። በእንተ ሐዋርያት መሃረነ ክርስቶስ። በእንተ ሐዋርያት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ጻድቃን መሃረነ ክርስቶስ። በእንተ ጻድቃን መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ። የሐውጸነ። ኣርያም ሰኣሊ ለነ ማርያም በለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እግዚኦ አውርድ ምሕረተከ ላዕሌነ። እግዚኦ አውርድ መዓተከ እምኔነ። እግዚኦ ቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ ዕቀቦ ለርእሰ ሊቃነ ጳጳሳት አባ አንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ ይቕረ በሃሊ ኢኻ እሞ ይቕረ በለልና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ኣጸብቐልና። እዚ ጾም እዚ፣ እዚ ሱባኤ እዚ ንስኻ እትሪኦ፣ ንስኻ እትቕበሎ፣ ንስኻ እትሰምዖ ግበረልና። ሰሚዕኻ፣ ርኢኻ፣ ተቐቢልካ ድማ እግዚኣብሔር ኣምላኽና ሓጢኣትና ድድምስስ፣ መገድና ዝቕንዕ፣ ህይወትና ዝቕድስ፣ መንፈሳውነትና ዘዕቢ፣ ነዚ ኣብ ዓለምና ወሪዱ ዘሎ ሕማም ድማ ዘርሕቕ፣ ምሕረትን ፈውስን ዘምጽእ ግበረልና። ቅዱስ እግዚኣብሔር ኣምላኽና በዚ ጾም እዚ ሕቶ ሃዋርያት ከም ዝመለስካ፣ ሕቶ ኩልና ድማ መልሰልና። ሕቶና ድማ ሰማያዊ፣ መንፈሳዊ፣ ዘለዓለማዊ ክኸውን ድማ ንስኻ ርድኣና። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ መንጎና፣ ንኣብያተ ክርስቲያናትና ሰላም ኣውርደልና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ ድማ መስተሮ ፍጠረሎም። ኩሎም ወሊድና ነዕብዮም ዘለና ኣወዳቶም ኣዋልዶም፣ ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ቅዱስ እግዚኣብሔር ኣምላኽና በዚ ሕማም እዚ ብናብራ፣ ብስራሕ፣ ብኩሉ ነገር ዝተጨነቁ ህዝቢ ዓለም ድማ እግዚኣብሔር ኣምላኽና ንስኻ ነቶም ጭኑቓት ከም ሓደ ሰብ ገርካ ክትኣልዮም፣ ከም ሓደ ሰብ ገርካ ድማ ካብ ጭንቂ ከተውፅኦም፣ ነቶም ዘይብሎም ድማ እግዚኣብሔር ኣምላኽና ንስኻ ኩሉ ክትኮኖም ትኽእል ኢኻ እሞ ኢድካ ኢድ በረኸት ዘርግሓሎም፣ ኢድካ ኢድ በረኸት ዘርግሓሎም። ዝተጨነቁ ጸናንዓልና እግዚኣብሔር ኣምላኽና፣ ንሕና ድማ ምሉእ ዘይጎድል ሂብካና ኣለኻ እሞ ኣመስገንቲ ግበረና። ካብ ተስፋ ምቑራጽ ሓልወና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ ተሰሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ ናብ ፍቁር ወድኺ ጸልይልናን ለምንልናን። ንኣብ ንወድን መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለኣለም ዓለም። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም እተስምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም፣ ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ድልዋነ ለሰሚዐ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉን እንልምነሉን ግዜ ክንዝክሮም ዘክሩና ንዝበሉና ዘክሮ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ንዘለኣለም ዓለም ንዓኻ ይኹን። ዝኣዘዝከ መድኃኒቶ ለያዕቆብ ብከ ንወግኦሙ ለኵሎሙ ጸርነ። ወበስምከ ነኀስሮሙ ለእለ ቆሙ ላዕሌነ። ዝኣዘዝከ መድኃኒቶ ለያዕቆብ ብከ ንወግኦሙ ለኵሎሙ ጸርነ። ወበስምከ ነኀስሮሙ ለእለ ቆሙ ላዕሌነ። ዝኣዘዝከ መድኃኒቶ ለያዕቆብ ብከ ንወግኦሙ ለኵሎሙ ጸርነ። ለስምከ ነኀስሮሙ እለ ቆሙ ላዕሌነ። አዘዝከ መድኃኒቶ ለያዕቆብ ብከ ንወግኦሙ ለኵሎሙ ጸርነ። ወበስምከ ነኀስሮሙ ለእለ ቆሙ መድኃኒቶ ለያዕቆብ ብከ ንወግኦሙ ለኵሎሙ ጸርነ። ወበስምከ ነኀስሮሙ ለእለ ቆሙ ላዕሌነ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ፣ ኵሉ ጊዜ መሓረና፣ ኵሉ ጊዜ ድማ ኣቕርበለልና። ብወንጌልካ ምርሓና፣ ብሓይልኻ ደግፈና፣ ክብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኵልና ድማ ኣጸብቐልና። ገጽካ ንምርኣይ ኣብ የማንካ ንምዕራፍ ኣብቅዓና። ንበል ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብዝሒ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ንኣብ ወንጌለ መንግሥቶ ጽድቆ ዘአውፈየነ አውፈይኩከ። መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። ኪርዮስ። ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 9 ካብ ፍቕዲ 37 ክሳብ 45። ንጽባሒቱ ድማ ኮነ፣ ካብ ከረን ምስ ወረደ፣ ብዙሓት ህዝቢ ተቐበልዎ። እንሆ ኸኣ ካብቶም ህዝቢ ሓደ ሰብኣይ፣ ዎ መምህር፣ ሓደ ንሱ እዩ ውሉደይ እሞ፣ ነዚ ወደይ ክትርእየለይ እልምነካ ኣለኹ እናበለ ጨርሐ። እንሆ መንፈስ ይሕዞ፣ ብኡ ብኡ ይብህርር፣ ፈንጠርጠር እውን የብሎ፣ እናፈሮ፣ እናኣንቀጥቀጦ ብጻዕሪ ይሓድጎ። ንደቀ መዛሙርትኻ ከውጽእዎ ለሚነዮምሲ ምውጻኡ ስኢኖም በለ። ኢየሱስ ከኣ፣ ኣታ ዘይእሙን ቀይናን ወለዶ፣ ክሳዕ መዓዝ ምሳኻትኩም ክነብርን ክዕገሰኩምን እየ? ንውሉድካ ናብዚ ኣምጽኣዮ ኢሉ መለሰሉ። ንሱ ክመጽእ ከሎ፣ እቲ ጋኔን ኣንፈጥፈጦ፣ ጠንቀላዕላዕ እውን ኣበሎ። ኢየሱስ ግና ነቲ ርኹስ መንፈስ ገኒሑ፣ ነቲ ቈልዓ ኣሕወዮ፣ ነቦኡ እውን ሃቦ። ኵላቶም ድማ ብዕብየት ኣምላኽ ኣስተንከሩ። ኵላቶም በቲ ኢየሱስ ዝገበሮ ኵሉ ከስተንክሩ ከለዉ ኸኣ፣ ንደቀ መዛሙርቱ፣ ወዲ ሰብ ኣብ ኢድ ሰብ ክወሃብ እዩ እሞ፣ ንስኻትኩም ነዚ ነገር እዚ ኣብ ኣእዛንኩም ኣእትውዎ በሎም። ንሳቶም ግና ነዚ ዘረባ እዚ ኣየስተውዓልዎን፣ ኣየስተውዓልዋን፣ ከየስተብህልዋ ድማ ተሰዊራቶም ነበረት። በዛ ዘረባ እዚኣ ከይሓትዎ እውን ፈርሑ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይ ምድርን ክሓልፍ ቀሊል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ቅድሚ ናብ ሰማይ ምዕራጉ፣ ድሕሪ ትንሳኤ፣ ድሕሪ ካብ ሙታን ትንስኡ ንደቀ መዛሙርቱ ዝነገሮም መጽሓፍ ኪዳን እዚ እዩ። በረኸቱ ምስ ኩልና ህዝበ ክርስቲያን ይኹን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ ተሳሃለነ እግዚኦ። ቅዱስ ኃያል ቅዱስ ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኩንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። አእኩትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጎይታ ዘኣጋእዝቲ ብኣኩዴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ እመናን ጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምዕራብ ዝጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተክርስትያን ቅኑዕ መራሒ ዝህብ፣ ኦ ጎይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና፣ ሱባኤና ድማ ተቐበለልና። ንስኻ እትሪኦ፣ ንስኻ እትቕበሎ ግበረልና። ብሰላም ኣጀሚርካና ኣለኻ እሞ፣ ብሰላም ኣብ መፈጸምታ ኣብጺሕካ ድማ ፍረ ጻማ እንረኽበሉ ካባኻ ጾምን ጸሎትን ሱባኤን ግበረልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብክርስቶስ ክርስቶሳውያን ዝኾንኩም ህዝቢ ኣምላኽ ኣብ ዘዘለኹሞ ጸጋን ሰላምን ኣምላኽ ምስ ኩልኻትኩም ይኹን። ሎማዓንቲ ከም ፍቓድ ኣምላኽ እንዘራረበሉ ወንጌል ቃል ኣምላኽ ቤተ ክርስቲያን ዝሰርዐቶም ወንጌልን ግብሪ ሃዋርያትን መልእኽትታት ናይ ሃዋርያት ናይ ጳውሎስን ናይ ያዕቆብን ጌርና ካብቲ ቤተ ክርስቲያንና ዝሰርዐቶ ክንዝምረሉ፣ ክንጽልየሉ፣ ከነመስግነሉ ቤተ ክርስቲያንና ንሎማዓንቲ ጌራቶ ዘላ ጽሑፋት ካብኡ እናገበርና ክንመሃር ኢና። ዝምህር እግዚኣብሔር ኣምላኽ እዩ። ንኹላትና ፍረ ዝፈሪ ዘርኢ ኣብ ውሽጥና ክዘርኣልና ረድኤት ኣምላኽ ምስ ኩላትና ይኹን። ኣሜን። ናይ ሎማዓንቲ ዝተነበበ ወንጌል ሉቃስ ምዕራፍ 9 እዩ። መጀመርታ ንዕኡ ከነንብቦ ኢና ደጊምና። ካብ ፍቕዲ 37። ትማሊ ደብረ ታቦር እዩ ነይሩ። ካብቲ ጎቦ እምባ ታቦር ምስ ወረዱ ጎይታና የሱስ ክርስቶስ ንጽባሒቱ ድማ ካብ ከረን ምስ ወረደ ዝብለና ዘሎ ማለት እዩ። ብዙሓት ህዝቢ ተቐበልዎ። እንሆ ኸኣ ካብኣቶም ሓደ ሰብኣይ፣ "ኦ መምህር፣ ሓደ ንሱ ውሉደይ እዩ እሞ ነዚ ወደይ ክትርእየለይ እልምነካ ኣለኹ" እናበለ ጨርሐ። እንሆ መንፈስ ይሕዞ፣ ብእኡ ይብህርር፣ ፈንጠርጠር የብሎ፣ እናዕፈረ እናንቀጥቀጦ ብጻዕሪ ይሓድጎ። ንደቀ መዛሙርትኻ ከውጽእዎ ለሚነዮምሲ ምውጽኡ ስኢኖም በለ። የሱስ ከኣ፣ "ኣታ ዘይእሙንን ቄናንን ወለዶ፣ ክሳብ መዓስ ምሳኻትኩም ክነብርን ክዕገሰኩምን እየ? ንወድኻ ኣብዚ ኣምጽኣዮ" ኢሉ መለሰሉ። ንሱ ክመጽእ ከሎ ነቲ ጋኔን ኣንፈጥፈጦ፣ ጠንቀላዕላዕ እውን ኣበሎ። ኢየሱስ ግና ነቲ ርኹስ መንፈስ ገኒሑ ነቲ ቆልዓ ኣሕወዮ፣ ነቦኡ እውን ሃቦ። ኩላቶም ድማ ብዕቤት ኣምላኽ ኣንከሩ። ኩላቶም በቲ ኢየሱስ ዝገበሮ ኩሉ ከስተንክሩ ከለዉ ኸኣ ንደቀ መዛሙርቱ፣ "ወዲ ሰብ ኣብ ኢድ ሰብ ክወሃብ እዩ እሞ፣ ንስኻትኩም ነዚ ነገር እዚ ኣብ ኣእዛንኩም ኣእትውዎ" በሎም። ንሳቶም ግና ነዚ ዘረባ እዚ ኣየስተውዓልዎን፣ ከየስተውዕልዎ ድማ ተሰዊራቶም ነበረት። በዛ ዘረባ እዚኣ ከይሓትዎ እውን ፈርሑ። ስም እግዚኣብሔር ኣምላኽ ስለ ቃላቱ ዝተመስገነ ይኹን። ኣሜን። ናይቲ ሰብኣይ ንጎይታ ክልምኖ ከሎ ኣብዚ ወንጌል እዚ ዝረኣናዮ፣ "ሓደ ወደይ እዩ ዘለኒ" ኢሉ ሓልዮት ናይ ወዱ የርኢ ኣሎ። ብዛዕባ ነብሱ እውን ኣይኮነን ንጎይታ ክልምኖ መጺኡ። "ሓደ ወደይ ኣለኒ፣ ካልእ ወላ ሓንቲ ተስፋ የብለይን።" ስለዚ ክርስቶስ ከም ዝድንግጽ ፈሊጡስ ረኣዮ ጥራሕ። ምስ ረኣዮ እንታይ ከም ዝገብሮ ስለ ዝፈለጠ የሕውየለይ እውን ኣይበሎን። "ክትሪኦ ደሊ ኣለኹ።" ከምዚ ንሓኪም መጺና፣ ናብ ሓኪም ከነርእዮ ንውሉድና ንብል፣ ምስ ረኣዮ ኩሉ ነገር ዘድልዮ ነገር ይገብረሉ እዩ ማለት እዩ። ስለዚ እምነት ናይዚ ኣቦ እዚ ምእንቲ ነብሱ ናብ ጎይታ ይመጸን፣ ምእንቲ ውሉዱ እሞ ኸዓ ሓደ ውሉዱ፣ ጎይታ ኸዓ ከም ዝድንግጸሉ ፈሊጡ ብእምነት መጺኡ፣ ናብ ደቀ መዛሙርቲ እውን ከይዱ ነይሩ እዩ። ንደቀ መዛሙርቲ እውን ይኸሶም ኣሎ። "ከይደ ከሕውይለይ ሓቲተዮም፣ ንሳቶም ግን ከሕውይዎ ኣይከኣሉን" ይብል ኣሎ። ጎይታ ግን ነቶም ሃዋርያት እውን በቲ ጽሑፍ ገይሩ ይግስጾም ከሎ ንርኢ። ነቲ ውሉድ ከኣ የሕዊ ናብ ኣቦኡ ሂብዎ። ከምኡ ከኣ ብመስቀሉ ንዓና የሕዊ ናብ ኣቦ ከእትወና እዩ። እቲ ናይ እግዚኣብሔር ወልድ ናብዚ መሬት እዚ ተሰጊዉ ካብ ቅድስቲ ድንግል ማርያም ምውላዱ፣ ኩሉ እቲ ኣብዚ መሬት እዚ ዝገበሮ ንኣርኣያናን ንድሕነትናን ዝገበሮ ኩሉ ልክዕ ከምቲ ነቲ ቆልዓ ናብ ኣቦኡ ሕውዩ ዝሃቦ ንዓና ኸኣ የሕዊ ናብ ኣቦና ክህበና ናብ እግዚኣብሔር ኣቦ ዘለኣለም ኣብኡ እንቕመጠሉ ቤት ከዳልወልና እዩ ጎይታ መጺኡ። ስለዚ እቶም ሃዋርያት ብዙሕ ብዛዕባ ጎይታ ዘይፈለጥዎ ምጥርጣርን እምነት ምጉዳልን ኩሉ ነይርዎም። ጎይታ ግን ብዛዕባ መስቀል እዩ ነጊርዎም። መብዛሕትኡ ጽሑፋት ናይ ሎማዓንቲ ዳርጋ ኩሉ እቲ ጽሑፋት ብዛዕባ መስቀል እዩ ዝዛረብ ዘሎ። ግብረ ሃዋርያት ብዛዕባ መስቀል ዝዛረብ ኣሎ። ዕብራውያን ምዕራፍ 12 ካብ 1 ክሳብ 10 እውን መስቀል ኣማእኺሉ እዩ። ኩሉ ግዜ ቤተ ክርስቲያንና ማእኸላ፣ ቅርጺ ቤተ ክርስቲያንና ኹን፣ ቤት መቕደስና ኹን፣ ካህናትና ኹኑ፣ ኩሉ ግዜ ዲያቆናትና ኹን ተሸኪሞሞ ዝኸዱ ማእኸልና መስቀል እዩ። መመኪሕና መስቀል እዩ። ከምቲ ጳውሎስ ዝበሎ፣ ብጀካ በቲ ዝተሰቕሎ ክርስቶስ ካልእ ንምክሐሉ ነገር የብልናን። ንምክሐሉ ነገር ኣሎ እንተኾይኑ መስቀል እዩ። ኩሉ ብመስቀል ዝተዋህበና ነገር እዩ። ምብላዕ ምስታይ ይኹን፣ ምሕጓስ፣ ኩሉ ሓጎስ፣ ኩሉ ተስፋ ሰማያት ይኹን፣ መስቀል እንተዘይትከል ነይሩ ኣብ ቀራንዮ፣ ንሕና ወላ ሓንቲ ኮንቱ ምኾንና ነይርና። ስለዚ ክንምካሕ ተኾይንና በቲ ክርስቶስ ኣብ መስቀል ዝገበረልና ዕዮ ጥራሕ ኢና ክንምካሕ። ጸዲቕና ኢና፣ ድሒንና ኢና፣ ተማሒርና ኢና፣ መድሓኒ ኣለና። መሲሕ ክርስቶስ ካብ ሰማይ መጺኡ ኣብ ክንዳና ዝተበጀወልና መስዋእቲ ሊቀ ካህናት ኣለና ክንብል ተኾይንና፣ ኩሉ ትምክሕትና ኣብ መስቀል እዩ። ስለዚ ጎይታ ሓደ ዘይርድኦም ቃል እዩ ኣብቲ መወዳእታ ዝነግሮም ዘሎ። ወዲ ሰብ ኣብ ኢድ ሰብ ክወሃብ እዩ። ናይ ሎማዓንቲ ስብከትና ኣብ መስቀል እዩ ክኸውን። ወዲ ሰብ ኣብ ኢድ ሰብ ክወሃብ እዩ። ኣብ ኢድ ሰብ ክወሃብ ማለት ኣብ መወዳእታ ናብ ኢድ ሰብ ምስ ተዋሃበ ንመስቀል እዮም ፈሪዶሞ ደቂ ሰባት፣ ንሕና ማለት እዩ። ንስኻትኩም ነዚ ነገር እዚ ኣብ ኣእዛንኩም ይእትውዎ በሎም። ኣብ ኣእዛንኩም ይእትውዎ፣ ጽቡቕ ጌርኩም ስምዕዎ፣ ጽቡቕ ጌርኩም ተረድእዎ በሎም። ንሳቶም ግና ነዚ ዘረባ እዚ ኣየስተውዓልዎን፣ ከየስተብህልዋ ድማ ተሰዊራቶም ነበረት። ክሳብ ክርስቶስ ኣብ መስቀል ዝውዕል፣ ወላ ኣብቲ ደብረ ታቦር እዛ ዝሓለፈት መዓልቲ ዝረኣናያ፣ ኣብኡ ቤት ክሰርሑ ንዘለኣለም ኣብ ደብረ ታቦር ክነብሩ እዮም ዝደልዩ ነይሮም። ሓደ ንሙሴ፣ ሓደ ንኤልያስ፣ ሓደ ንጎይታ። ጎይታ ግን ክስቀል እዩ መጺኡ። ኣብ ደብረ ታቦር ቤት ክሰርሕ ኣይኮነን። ኣብ ቤት ኣቦይ ብዙሕ መሕደሪ ኣለኒ፣ ብዙሕ መሕደሪ ኣለኒ። ንዓኻትኩም እውን ኣብኡ እንተዘይህሉ ነይሩ ኣይምበልኩኹም ነይረ። ከዳልወልኩም ናብኡ ክኸይድ እየ። ኣብ ቤት ኣቦይ ክፍሊ ክህልወኩም እንተኾይኑ ግን ኣነ ክስቀል ኣለኒ። ስለዚ ነዛ መስቀል እዚኣ ንኽሓትዎ እውን ይፈርሑ ነይሮም። ምክንያቱ ከምኡ ኣይተመነይሉን። ብዘይ እዛ መስቀል እዚኣ ኸዓ ወላ ሓንቲ ድሕነት የብልናን። ግብረ ሃዋርያት ምዕራፍ 10 ፍቕዲ 34 ጀሚርና ክንርኢ ኢና። ስብከት ናይ ሃዋርያ ጳውሎስ ሎማዓንቲ ቤተ ክርስቲያንና ሰሪዓቶ ዘላ ግብረ ሃዋርያት ማለት እዩ። ጳውሎስ ናብ ቀርኔሌዎስ ምስ ተላእኸ፣ ኩሉ እቲ ናይ ቀርኔሌዎስ ጽድቅን ኩነታትን ምስ ረኣዮ፣ መንፈስ ቅዱስ ንኽዛረብ ገይርዎ፣ ስብከት ንኽሰብኽ ገይርዎ። ጳውሎስ ኣፉ ኸፈተ ይብለና። ጳውሎስ ኣፉ ኸፊቱ በለ፣ ኣብ ኩሉ ህዝቢ ንኣምላኽ ዝፈርሖን ቅንዕና ዝገብርን እንተሎ ኣብኡ ቅቡል እዩ እምበር ኣብ ኣምላኽ ኣድልዎ የለን። ዝኾነ ይኹን ዓሌት፣ ንኻብ ኩሎም ዓሌታትን ካብ ኩሎም ወገናትን ክእክብ ናብ መንግስቲ ኣምላኽ ክእቱ እዩ ክርስቶስ መጺኡ። ስለዚ ኣብ ኣምላኽ ኣድልዎ የልቦን። ብሓቂ ኣስተብህሉ፣ እቲ ናብ ደቂ እስራኤል ብኢየሱስ ክርስቶስ ንሱ ኸኣ ጐይታ ኹሉ ሰላም እናበሰሮም እተላእኸ ቃል፣ እቲ ድሕሪ እታ ዮሃንስ ዝሰበኻ ጥምቀት ካብ ገሊላ ጀሚሩ ናብ ኩላ ይሁዳ ዝበጽሐ ቃል፣ ማለት ብዛዕባ ኢየሱስ በዓል ናዝሬት፣ ኣምላኽ ብመንፈስ ቅዱስን ሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ፣ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝሓደሮም ኩሎም ከኣ ከም ዘሕወዮም ንስኻትኩም ትፈልጡ ኢኹም። ሕጂ እቶም ኣይሁዳውያን ዝፈልጥዎ ታሪኽ እዩ መጀመርታ ዝነግሮም ዘሎ። እቲ ውሽጢ ዘሎ ምስጢር ንዓና ጥራሕ ዝተዋህበ እዩ፣ ንዓኻትኩም ኣይተዋህበምን። ክርስቶስ ካብ ምዉታን ተንሲኡ ምስኡ ምብላዕን ምስታይን ንዓና እዩ ተዋሂቡ። ነቶም ክርስቶስ ዝሓረየና። ስለዚ ክርስቶስ ሰላም ክገብር ከም ዝመጸ ነግሮም ኣሎ ሃዋርያ ጳውሎስ። ማለት ብዛዕባ ኢየሱስ፣ ንሱ ኸኣ ጐይታ ኹሉ ሰላም እናብሰሮም እተላእኸ ቃል። ጐይታ ኹሉ እዩ። ኣምላኽ ድሕሪ ምትንስኡ ንኹሉ ኣብ ትሕቲ እግሩ ንኽረግጾ፣ ክሳብ ኩሉ ኣብ ትሕቲ እግሩ ዝረግጾ ኸኣ ኣምላኽ ከም ዘንገሶ፣ ንሓጢኣትን ኩሉ ክሳብ መወዳእታ ኩሉ ዝኸውን ክርስቶስ ንጉስ እዩ። ክርስቶስ በቲ ዝገበሮ ኩሉ ንሓጢኣት እናቐተለን ንኹሉ ነገር እናሰዓረን ክሳብ ናይ መጨረሽታ እታ ናብ መንግስቲ ኣምላኽ ኩላትና ንእከበላ መዓልቲ ክርስቶስ ብትንሳኤኡ ነጊስላ ዘሎ ዘመን ኢና ዘለና። 1000 ዓመት ክነግስ እዩ ተባሂሉ ዘሎ፣ ክሳብ ንሓጢኣት ትሕቲ መርገጺ እግሩ ገይሩ ሞት ክሳብ መጨረሽታ ዝውዳእ ክርስቶስ ንጉስና እዩ። ስለዚ ጐይታ ኩሉ ዝኾነ ክርስቶስ ሰላም እናብሰረኩም ዝመጸ፣ ሰላም ብመስቀሉ ገይሩ እዩ ክርስቶስ ገይርልና። ምስ ኣምላኽ እንተ ዘይተዓሪቕና ሰላም ክህልወና ኣይክእልን እዩ። ክርስቶስ ግን ምስ ኣምላኽ ብመስቀሉ ገይሩ ስለ ዝዓረቐና፣ ምስ ተዓረቕካ እዩ ሰላም ዝህሉ። ስለዚ ክርስቶስ ዕርቂ ፈጺሙ ነቶም ክልተ ጽልኢ ዝነበሩ ሓደ ክገብሮም፣ ሰላምና ክኸውን ክርስቶስ ከም ዝመጸ የዘንትወሎም ኣሎ። ንስኻትኩም ትፈልጡ ኢኹም፣ እቲ ኣብ ሃገር ይሁዳ ኣብ ኢየሩሳሌምን ዝገበሮ ኩሉ ንሕና እውን ምስክር ኢና። እቲ ተኣምራት ዝገብሮ ንሕና ንምስክረሉ። ንዕኡ ኸኣ ኣብ ዕንጨይቲ መስቀል ሰቐልዎ፣ ቀተልዎ ኸኣ። ንዕኡ ኣምላኽ ኣብ ሳልሰይቲ መዓልቲ ኣተንስኦ። ክገሃድ ከኣ ሃቦ። ንሕና ምስክር ምእንቲ ክንከውን፣ ኣምላኽ ቅድም ዝሓረየና ንዓና ድሕሪ ካብ ምዉታን ምትንስኡ ምስኡ ዝበላዕናን ዝሰተናን እምበር፣ ንኹሉ ህዝብስ ኣይተጋህደን። ኣምላኽ እውን ንህያዋንን ምዉታንን ፈራዲ ክኸውን ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና። ንዕኡ ዝኣምን ዘበለ ብስሙ ድሕነት ሓጢኣት ከም ዝረክብ ኩላቶም ነቢያት ይምስክሩ ኣለዉ። ስለ ቃሉ ስም እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ንህያዋንን ምዉታንን ፈራዲ ክኸውን ከም ዝመደቦ ንህዝቢ ክንሰብኽን ክንምስክርን ኣዘዘና። ንሕና ክርስቶስ ከም ዝተሰቕለን ከም ዝተንስአን ክፈርደና ኸኣ ከም ዝመጽእን ክንሰብኽ እዩ ክርስቶስ ልኢኽና፣ መንፈስ ቅዱስ እውን ዝልእኸናን ዘሎ። እዚ ምስ በለ፣ ጴጥሮስ ገና ነዚ ቃል እዚ ክዛረብ ከሎ፣ እቶም ነቲ ቃል ዝሰምዑ ኩላቶም መንፈስ ቅዱስ ወረዶም። እዚኦም ዘይኣመንቲ እዮም ነይሮም። ካብ ኣይሁድ ክፍሊ ኣይኮኑን ነይሮም። ካብ ኣረማውያን እዮም ነይሮም። መንፈስ ቅዱስ ግን ኣብኣቶም ወረደ። እቶም ወገን ግዝረት ዝኾኑ ኸኣ ምስ ጴጥሮስ ዝመጹ ኣመንቲ ብቋንቋታት ክዛረቡን ንኣምላኽ ከመስግኑን ሰምዕዎም እሞ፣ ኣብ ኣህዛብ ድማ ህያብ መንፈስ ቅዱስ ስለ ዝፈሰሰ ተገረሙ። ሽዑ ጴጥሮስ፣ እዚኣቶም ከማና መንፈስ ቅዱስ ካብ ተቐበሉስ፣ ከይጥመቑ ማይ ክኽልክሎም ዝኽእል ደኣ መን እዩ? ኢሉ መለሰ። ስለዚ መንፈስ ቅዱስ እንተኣዚዙስ መን ክኸልእ ይኽእል? መንፈስ ቅዱስ እንተወሪድዎምሲ ንምጥማቕሲ ማይ መን ክኸልኦም ይኽእል? ምክንያቱ ማይ ክኸልእዎም እዮም ዝደልዩ። መንፈስ ቅዱስ ዝኣክል ኣብ ርእሲኦም እናወረደ ከሎ ማይ ከመይ ገይሩ ይኽልኡ? ስለዚ መንፈስ ቅዱስ ንጴጥሮስ ኩሉ እቲ ብዛዕባ ናይ ክርስቶስ ሓቅነት ነገር፣ ብዛዕባ ናይ ክርስቶስ ኩሉ ስብከት መንፈስ ቅዱስ ሓዲርዎ ይዛረብ ከም ዝነበረ መንፈስ ቅዱስ ብምግላጽ ከኣ ኣብኡ ንሪኦ ኣለና ማለት እዩ። ስለዚ እቲ ማእከል ናይ ጴጥሮስ ኣብዚ ግብሪ ሃዋርያት ዝሰብከና ዘሎ ስብከት ክርስቶስ ምእንታና ኣብ ኢድ ሰብ ክወሃብ እዩ ዝበሎም ክርስቶስ ባዕሉ ንሃዋርያት፣ ሃዋርያ ጴጥሮስ ከኣ ንዕኡ ኣብ ዕንጸይቲ ከም ዝሰቐልዎን ከም ዝቐተልዎን፣ ብኡ ኸኣ ሰላምን ሕድገትን ትንሳኤን ከም ዝረኸብና፣ ብክርስቶስ እንምክሐሉ ወላ ሓንቲ ብጀካ መስቀል ብክርስቶስ ጥራሕ ትምክሕትና ከም ዝኾነ፣ እንምክሐሉ ዘበለ ብክርስቶስ ብምስቃሉ ከም ዝኾነ፣ ነቲ ዝፈርሕዎ ዝነበረ፣ ነቲ ዘይርድኦም ዝነበረ ብዛዕባ መስቀል ክሰብኩ ጀሚሮም። ኣብ ዕብራውያን ምዕራፍ 12 ፍቕዲ 1 ተኸድና ብዛዕባ ካብ መስቀል ክርስቶስ እንታይ ክንመሃር ኣለናን ብኸመይ ከ ክንመላለስ ኣለና ሃዋርያ ጳውሎስ ኣብ ዕብራውያን ኣብሪሂልና ኣሎ። ምእንቲ እዚ ንሕና ድማ ብኽንድዚ ዝኣክል ደመና ምስክር ተኸቢብና ከለና፣ ንኹሉ ዝኸብደና ነቲ ዝጠብቀና ሓጢኣትን ነርሕቕ። በቲ ኣብ ቅድሜና ተሓንጺጹ ዘሎ መቀዳደሚ ኸኣ ብትብዓት ንጉየ። ኣብ ቅድሜና ተሓንጺጹ ዘሎ መቀዳደሚ መስቀል ጥራሕ እዩ። ዓለም ብድሕሬና ኣላ፣ መስቀል ከኣ ብቕድሜና ኣላ። ስለዚ ኣብ ቅድሜና ተሓንጺጹ ዘሎ ናይ መጨረሽታ ተፈጸመ ኢልና ንውደአሉ ታሪኽ ናይ ህይወት፣ ኣብ መደምደምታ ናይ ህይወት መስቀል እዩ። ኩሉ ግዜ ኣብ ቅድሜና መዓስ ከም ትመጽእ እታ መስቀል ከይፈለጥና ተሸኪምናያ ንጓዓዝ። ምስቃል ብክርስቶስ እንድሕር ተመዲቡ ኣሎ ኮይኑ ኸዓ፣ ከምቲ በዓል ጴጥሮስ ዝተሰቐልዎ ከምኡ ክስቀል ይግብኦ እዩ። ናብቲ ጥፍኣት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን ኢየሱስ ክርስቶስ ንጠምት። ነቲ መስቀል ዝተዓገሰ ክርስቶስ ንዕኡ ንጠምቶ። ጀማሪ እምነትናን ደምዳሚ እምነትናን። ዘጀመረና ንሱ እዩ፣ ዘወደአና ኸዓ ንሱ እዩ። ባዕልና ጀሚርና እንተንኸውን ኣብ ማእኸል ምተሓለለና ነይሩ። ግን ዘጀመረና ጎይታ ስለ ዝኾነ፣ ንሱ ኸዓ ዓቕሚ ዘይብልና ክንስና ኣብ መስቀሉ ክሽከመና እዩ። ስለዚ ነቲ ዘፈጸመና ኣምላኽ፣ ነቲ ዘጀመረና ኣምላኽ ባዕሉ ስለ ዘፈጽመና፣ ብኡ ኸዓ ስለ ንኣምን፣ ኣብኡ ኸዓ ሓቂ ስለ ዘሎ፣ ተስፋ ስለ ዘሎ፣ ኣብ መስቀል ንትስፎ። ጀማሪ እምነትናን ደምዳሚ እምነትናን ኢየሱስ ንጠምት። ምእንቲ ኸይትደኽሙን ነፍሳትኩም ከይሕለላን፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ምስ ሓጢኣት ብምቅላስኩም ገና ክሳብ ደም እትበጽሑ ኣይተቓወምኩምዎን። ስለዚ ቃልስና ምስ ሓጢኣት ክሳብ ደም ምብጻሕ እዩ። ሃዋርያ ጳውሎስሲ ንሓጢኣትሲ ኣይተቓወምኩሞን፣ ክትቃለስዎ ከምቲ ጀማርን ደምዳምን እምነትና ዝኾነ ክርስቶስ ከምኡ ጌርኩም ኣይተመላለስኩምን። ምስ ሓጢኣት ምቅላስኩም ገና ክሳብ ኣብ ደም ኣይበጻሕኩምን፣ ክሳብ ደም እትበጽሑ ኣይተቓወምኩሞን። ስለዚ ኣብ መስቀል ኣዒንትና ንመስቀል ክጥምታ፣ ኣብ መስቀል ዝረኸብናዮ ኩሉ ትምክሕትና ኸኣ፣ ብጀካ ኣብ መስቀል ክርስቶስ ወላ ሓንቲ ትምክሕቲ የብልናን ክንብል ምስ ጳውሎስ ኮይንና እግዚኣብሔር ክድግፈና ኩሉ ግዜ ንመስቀል ገጽና ክንጥምት እዩ መጽሓፍቲ ዝነግረና ዘሎ። ንምክሖ ትምክሕቲ እውን ብመስቀል እዩ። ብመስቀል እንተዘይኮነ ካልእ ዓይነት ትምክሕቲ ኣለና ተኾይኑ፣ ትምክሕቲ ክብለና ከሎ ብመስቀል ይምካሕ እየ ክብለና ከሎ ሓጎስ እውን እዩ። ምሕጓስ፣ ምምካሕ፣ ተስፋ ምግባር ኩሉ ኣብ መስቀል እዩ። በረኸት እውን ኣብኡ እዩ ዘሎ። ንሕና ደቂ ሰባት ብእግዚኣብሔር ኣምላኽ ጸጋን በረኸትን ተቐቢልና ኢና ክንብል ተኾይንና፣ ጎይታና የሱስ ክርስቶስ ምእንታና ስለ ዝተሰቕለልና እዩ። ስለዚ እግዚኣብሔር ኣምላኽ ኣዒንትና ናብቲ ኩሉ ሓጢኣትና ዝተሸንከረላ መስቀል ክንጥምት እሞ ኣብኡ ዘሎ ድሕነት ክሳብ መፈጸምታ ንክርስቶስ እናረኣና ኣሰር ኣሰሩ ክንስዕብ እግዚኣብሔር ኣምላኽ ብመንፈስ ቅዱስ ይደግፈና። ስለ ዝመሃረና ሽም እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ኣሜን። ህዝበ እግዚኣብሔር ከመይ ውዒልኩም? ከመይ ኣምሲኹም? እግዚኣብሔር ይመስገን። ቅዱስ ሕያው እግዚኣብሔር ኣምላኽና ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብ ዙርያ መቕደሱ ንኣምልኾ ንጸሎት ክንጋባእ ስለ ዝፈቐደልና ናይ ባህሪ ምስጋና ይብጽሓዮ። ከምኡ እውን ኩልኹም ነዚ ቅድስቲ ቤተ ክርስቲያን ትህቦ ዘላ ኣገልግሎት ብኣካል ምምጻእ እኳ እንተዘይተኻእለ፣ ኣብ ኣባይትኹም ኮንኩም ብጥብኣት ብኣንቃዕድዎ ኩሉ ዋኒንኩም ገዲፍኩም ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኹንኩም። ነቲ ብሓውና ዲያቆን ሮቤል ገይሩ ቃሉ ክንሰምዕ፣ ብዛዕባ ነገረ መስቀል ክንፈልጥ፣ ትምክሕትና ነገረ መስቀል ክኸውን፣ ኩሉ እቲ እንኸዶ ኸኣ ብኡ ክኸውን ዝመሃረና፣ ዝገሰጸና፣ ተስፋ እውን ዝሃበና ኣምላኽ ናይ ባህሪ ምስጋና ይብጽሓዮ። ከምኡውን ዲያቆን ኣቤል ሓውና ስለቲ ዝሃበና ቃል፣ ቃል ህይወት የስምዓልና። ከምቲ ክንከታተሎ ዝጸናሕና፣ ወንጌል ናይ ሎሚ ተሰሪዑ ኣቦና ዘንበብዎ፣ ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 9 ካብ 37 ክሳብ 45 እዩ። ዲያቆን ሓውና ኣብ 44 ወዲ ሰብ ኣብ ኢድ ሰብ ክወሃብ እዩ፣ ንስኻትኩም ከኣ ነዚ ነገር እዚ ኣብ ልብኹም ዕቆርዎ። ጎይታና የሱስ ክርስቶስ ሰራዕ ሕጊ፣ መምህር ሕጊ፣ ፈጻም ሕጊ እዩ። ክምህር ከሎ መስቀሉ ኣልዒሉ፣ ኣብ ጸጽባሕ መስቀሉ ኣልዒሉ፣ ንዓይ ዘይስዕበኒ ንዓይ ኣይበቅዕን እዩ። ንሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ? ሰብከ በጃ ነብሱ እንታይ ዘይምሃበ ኢሉ ክምህር ከሎ ጎይታ የሱስ ክርስቶስ ብግብሪ ዘይፈጸሞ ኣይመሃረናን። ንዓና ኸኣ እንዳገበረ ዝምህር ዓብዪ ኢሉ ተስፋ ሂቡና እዩ። ስለዚ ወዲ ሰብ ናብ ኢድ ሰብ ክወሃብ እዩ። ንስኻትኩም ከኣ ነዚ ነገር እዚ ኣብ ልብኹም ሓዝዎ። ስለዚ ብዛዕባ ነገረ መስቀል፣ ብዛዕባ ውዕለት መስቀል፣ ኣብ መስቀል ኩሉ ነገር ክቡር ደሙ ምስ ከፈለልና፣ ኣብ መስቀል ንጸላኢና ንዲያብሎስ ስዒርዎ፣ ኣብ መስቀል ነቲ መጽሓፍ ዕዳ ደምሲስዎ ኣብ መስቀል ውሉድነት ሂብና። ናይዚ ውሉድነት እዚ ተኻፈልቲ ክንከውን ከኣ ከምቲ ሓውና ዝገለጸልና ኣብ ዕብራውያን ኣብ ግብረ ሃዋርያት ምዕራፍ 10 ንኣምላኽ ዝፈርህን ቅንዕና ዝገብርን። ክልተ መሰረታዊ ነገር ናይቲ ኣርእስቲ ሓውና ዲያቆን የዕሙቕ ኣቢሉ ክገልጸልና ከሎ ንኣምላኽ ዝፈርህን ቅንዕና ዝገብርን ክልተ ዓበይቲ ነገራት እዩ። ንኣምላኽ ንፈርህ ኢና እናበሉ ካብ ቅንዕና ዝረሓቑ ቃል እግዚኣብሔር ብብዙሕ መገዲ ኣብ ቅድሚ እግዚኣብሔር ሞገስ ዝሰኣኑ ኣይፈልጠኩምን እየ ዝተባህሉ ኣይፈልጠክንን እየ ዝተባህላ ኣበይ ርኢናካ እንተበሉ እኳ ነቶም ምሳኹም ዘለዉ ዝገበርኩምሎም ብሩኻት ኢኹም፣ ነቶም ምሳኹም ዝነበሩ ዘይገበርኩምሎም ክፍሊ የብልኩምን እናተባህለ ዝተበየነሎም ፍርዲ ኣምላኽ ኣብ ልዕሊኦም ዝዓለበ ቅድስት ቤተ ክርስቲያን ምሂራትና ኣላ። ስለዚ ሓውና ዲያቆን ካብ ግብረ ሃዋርያት 10:34 ጀሚሩ ንኣምላኽ ዝፈርህን ብቕንዕና ዝነብርን እዩ። ኣብ መወዳእታ ናይዚ ውዕለት መስቀል ኣብ ግብረ ሃዋርያት ኣብ ዕብራውያን ምዕራፍ 12 ካብ 1 ጀሚሩ ኣጸቢቕና ክነስተባህለሉ ምእንቲ ደጋጊሙ መዛዘሚ ናይቲ ኣርእስቲ ገይርዎ ዘሎ ሓውና ዲያቆን ሮቤል። ዕብራውያን ምዕራፍ 12 እንታይ እዩ ዝብል? ናይቲ ነገረ መስቀል ተሳተፍቲ ክንከውን እንተኾይኑ፣ ምእንቲ እዚ ንሕና ድማ ብኽንድዚ ዝኣክል ደመና ምስክር ተኸቢብና ከሎና፣ ንኹሉ እቲ ዝኸብደናን ዝጠብቀናን ሓጢኣት ነርሕቕ። ብኽንድዚ ዝኣክል መሰኻክር ደመና፣ ባዕሉ ጎይታ የሱስ ክርስቶስ፣ ቅዱሳን ነቢያት፣ ሃዋርያት፣ ኣርድእቲ፣ ሰማእታት፣ ጻድቃን፣ መናንያን፣ እዚ ወንጌል እዚ ኣባና ክበጽሕ፣ እዚ እምነት እዚ ኣባና ክበጽሕ፣ ኣብ ነፍሲ ወከፍ ደቂቕ ዋጋ እናተኸፍሎ፣ ደም ኣብ ዘድልዮ ደም፣ ስደት ኣብ ዘድልዮ ስደት፣ ማእሰርቲ ብዘድልዮ ማእሰርቲ፣ ጸርፊ ብዘድልዮ ጸርፊ፣ ኩሉ እናኸፈሉ እዮም ኣባና ኣብጺሖሞ። ስለዚ ብኽንድዚ ዝኣክል መሰኻክር ደመና ተኸቢብና ካብ ሃሎናስ፣ ንኹሉ ነቲ ዝጠብቀና ሓጢኣት ነርሕቕ። ሓጢኣት ከኣ ብንስሓ ጥራይ ኢና ከነርሕቆ ንኽእል። ኣቦታትና ኩሉ ግዜ ሰንበተ ሰንበት ይእውጁ ኣለዉ። ምስቲ ዘሎ ግዜ ኣብ ዝኾነ ግዜ ቤተ ክርስቲያን ክንርከበልኩም፣ ንህዝብና ኣብ ዝኾነ ሰዓት ህዝብና ኣብ ዝጥዕሞ፣ ኣብ ዝጥዕመክን፣ ኣብ ዝጥዕመኩም ኣብ ቤተ ክርስቲያን ኣሎና ኢሎም ይእውጁ ኣለዉ። ነቲ ዝጠብቀና ሓጢኣት ነርሕቕ። ሓጢኣት በጀካ ብንስሓ ብኻልእ ክድምሰስ፣ በቲ ኣብ ቅድሜና ተሓንጺጹ ዘሎ መቀዳደሚ ብትዕግስቲ ንዕጉ። በቲ መስመር፣ ምክንያቱ ንየማን ንጸጋም ኣይተግልስ ዝብል ተጻሒፉ ኣሎ። በቲ ኣብ ቅድሜና ተሓንጺጹልና ዘሎ መገዲ ብትዕግስቲ ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን ኢየሱስ ንጠምት። ኣበይ ኢና ንጥምቶ? ኣብ መስቀሉ እዩ። ሃዋርያ ቅዱስ ጳውሎስ ንሰብ ገላትያ ክጽሕፈሎም ከሎ፣ "ክርስቶስ ኣብ ልብኹም ክሳብ ዝሰኣል ከም ሕማም ሕርሲ እጽዕረልኩም ኣለኹ።" ክምህሮም ጥራይ ኣይኮነን፣ ክርስቶስ ክፈልጥዎ ጥራይ ኣይኮነን፣ ኣብ ልቦም ክሰኣል። ስለዚ ኣብዚ ኣርእስቲ እዚ ናብቲ ጀማር እምነትናን ደምዳሚኣን ንጠምት ምስ በለ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ ሕፍረት ዝተዓገሰ፣ ክሳብ ኣብ መስቀል ዝተዓገሰ ናብኡ ጠምቱ። ምእንቲ ከይትደኽሙን ነፍሳትኩም ከይሕለላን፣ ነቲ ካብ ሓጥኣን ኣብ ገዛእ ርእሱ ክንድዚ ዝኣክል ምጽራር ዝተዓገሰ ዘክርዎ። እንድሕር ንዕኡ ንዝክር ኮይንና፣ ስለምንታይ ንዓይ ከም ዝበጽሓኒ ኣይንብልን ኢና። ክንሓምም ከለና ከመይ ከም ዝሓመመ፣ ክንግፋዕ ከለና ከመይ ከም ዝተገፍዐ፣ ክንዋረድ ከለና ከመይ ከም ዝተዋረደ ንዕኡ ዝዝክር፣ ስለምንታይ ኣብ ቅድስት ቤተ ክርስቲያንና ንጸሎትን ነዚ ዕዮ እዝን ንምዝካር እዩ ዝኣኀዙከ ኣይሁድ ዘጸፍኡከ መልታሕቴከ፣ ዝኣሰሩከ ድኅሪተ፣ ዘሰሐቡከ ከመ በግዕ፣ ዘሐተቱከ ከመ ሰራቂ ወፈያት። ኣይሁድ ዝሓዙኻ፣ ገጽካ ዝጸፍዑኻ፣ ንድሕሪት ዝኣሰሩኻ፣ ከም በጊዕ ብገመድ ዝጓተቱኻ፣ ከም ሰራቒ ዝሓተቱኻ፣ ኣብ ቅድሚ ፍርዲ ከም ገበነኛ ንሓለቓ ገበነኛታትን ኣብ ቅድሚ ፍርዲ ደው ዘበሉኻ፣ እግዚኦ ተሣሃለነ ወኣምላኽ ይቕረ በለልና። ስለዚ ናብቲ ጀማርን ደምዳምን እምነትና ንጠምት። ምስ ሓጢኣት ኣብ ምውጋእ ከኣ ከይተዋግአ ስለ ዘይስዕር፣ ዘይሰዓረ ከኣ ኣኽሊል ክብሪ ስለ ዘይቅበል፣ ክሳብ ኣብ ደብ ምብጻሕ ሰማዕትነት እምነትና ኣይንኽሕድን፣ ናብ ጣዖት ኣይንሰግድን እናበሉ ኣብ ቅድሚ ኣረማውያን ህይወቶም ክህቡ ከለዉ፣ ቅዱሳን ከኣ ንሓጢኣት ኣብ ልብና ኣብ ስጋና ቦታ ኣይንህቦን እናተቓለሱ እዮም ሓሊፎም እሞ፣ ብፍላይ እታ ናይ መወዳእታ መዛዘሚ ዝገበራ ዲያቆን ሮቤል ሓውና፣ ዕብራውያን ምዕራፍ 12 ካብ 1 ክሳብ 4 ዘሎ ደጋጊምና ክንርእዮ፣ ከምቲ ኩሉ ግዜ ቃል እግዚኣብሔር ዝብለና ግን፣ ሎሚ እቲ ቃል ምስ ህይወተይ እንታይ እዩ? ሎሚ እቲ ቃል ንዓይ እንታይ ይብለኒ? ሎሚ እቲ ቃል ምስ ህይወተይ ከመይ ይወሃሃድ? ይወሃሃድ እንተልዩ ከመይ ገርና ነጽንዖ? ዘይወሃሃድ እንተልዩ ከመይ ገርና ነወሃህዶ? ነቲ ቃል ክንነብረሉ እግዚኣብሔር ጸግኡ የብዝሓልና። ደጊመ ንሓውና ዲያቆን ሮቤል ስለቲ ዝሃበና ቃል እግዚኣብሔር ዘካፈለና ቃለ ህይወት የስምዓልና። እቶም ዝሰማዕና ኸኣ 30ን 60ን 100 ሰናይ ፍረ የፍርየልና። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና፣ ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት፣ ጸጋ ዘእም ጸጋ፣ ጸጋ ዘእም ጸጋ፣ ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። የሱስ እዩ ጽኑዕ ዋልታና፣ ሃሌሉያ። የሱስ እዩ ጽኑዕ ዋልታና፣ ሃሌሉያ። መስቀል እዩ ዕላማና፣ እወ ጸላኢ ንረትዓሉ፣ ንረትዓሉ። እወ ጸላኢ ንረትዓሉ፣ ንረትዓሉ። መስቀል እዩ ጽኑዕ ዋልታና፣ ሃሌሉያ። መስቀል እዩ ጽኑዕ ዋልታና፣ ሃሌሉያ። መስቀል እዩ ዕላማና፣ እወ ጸላኢ ንረትዓሉ፣ ንረትዓሉ። እወ ጸላኢ ንረትዓሉ፣ ንረትዓሉ። የሱስ እዩ ጽኑዕ ዋልታና፣ ሃሌሉያ። የሱስ እዩ ጽኑዕ ዋልታና፣ ሃሌሉያ። መስቀል እዩ ዕላማና፣ እወ ጸላኢ ንረትዓሉ፣ ንረትዓሉ። እወ ጸላኢ ንረትዓሉ፣ ንረትዓሉ። በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ክምብርከኹ ኣብ ቅድሜኻ፣ ብጥዑም ዝደሃዮም ዜማ የዝይሙልካ። ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይምብርከኹ ኣብ ቅድሜኻ፣ ብጥዑም ዝደሃዮም ዜማ የዝይሙልካ። ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ክብሪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ክምብርከኹ ኣብ ቅድሜኻ፣ ብጥዑም ዝደሃዮም ዜማ የዝይሙልካ። ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። ነፍሰይ ናብ ኣምላኽ የማንኩዋ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማንኩዋ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማን ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና፣ ዝማሬ መላእኽቲ ተቐበልካ ተቐበለልና። ኣሜን። ዝማሬ መላእኽቲ ተሓጎስካ እግዚኣብሔር ኣምላኽና፣ ኣብ ዝማሬና ድማ ተሓጎሰልና። ኣሜን። ብሓውና ዲያቆን ጌርካ ዝመሃርካና ድማ እግዚኣብሔር ኣምላኽና ነመስግነካ። ኣሜን። ሓውና ቃለ ህይወት የስምዓልና። ኣሜን። ንሕና ድማ እግዚኣብሔር ኣምላኽና ከምቲ ተምሃርናዮ ናብ መስቀል እናጠመትና፣ ኣብ መስቀል ተኸፍለልና ዋጋ እናዘከርና ክንነብር ድማ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ናይ ህይወትና ዋጋ ኣብ መስቀል፣ ናይ ዘለኣለማውነትና መዕረፊ እውን ኣብ መስቀል ኩሉ ከፊልካልና ኢኻ እሞ፣ ዘይተኸፍለ ዕዳ የብልና። ዕዳና ክፉል እዩ እሞ፣ ናብቲ ንስኻ ዕዳና ዝኸፈልካ፣ ናብቲ ዕዳና እተኸፍለሉ መስቀል እናጠመትና ኣብዛ ዓለም ክንመላለስ ንስኻ ሓግዘና። ኣሜን። ኣብ ዓለም ጠሚትና ጽንዓት የለን። ኣብ ዓለም ጠሚትና እውን ህይወት የለን። ኣባኻ ጠሚትና ግን ኩሉ ኣሎ። ምእንቲ ከይትደኽሙን ከይትሕለሉን። ዓለም መድከሚት እያ። ዓለም መሐለሊት እያ። ናባኻ ተጠሚትና፣ ናባኻ ተሪኢና፣ ናባኻ ተንቃዕሪርና ግና ምሕላል፣ ምድካም የለን እሞ፣ ከም ቃልካ ክንነብር እስኻ ሓግዘና። ኣሜን። ከም ቃልካ ክንነብር እስኻ ሓግዘና። ኣሜን። ከም ቃልካ ክንነብር እስኻ ሓግዘና። ኣሜን። እዚ ጾም እዚ፣ እዚ ሱባኤ እዚ፣ እዚ ጸሎት እዚ ድማ ናባኻ ዘጠምተና፣ ኣብ መገድኻ ዘጽንዓና፣ ሰማያዊ በረኸት ዘውህበና ግበረልና። ኣሜን። ከምቲ ንሃዋርያት ሕቶኦም ዝመለስካሎም፣ ሕቶና ዝምልስ ጾምን ጸሎትን ሱባኤን ግበረልና። ኣሜን። ሰላማዊት መዓልቲ ውዒልካና ኢኻ ነመስግነካ። ሰላማዊት ለይቲ ድማ ሕድረና። ነዚ ብዓለምና ወሪዱ ዘሎ ቀዛፊ ሕማም ድማ እስኻ ኣርሕቐልና። እዚ ሕማም እዚ እግዚኣብሔር ኣምላኽና ብናብራ ብኩሉ ነገር ዝተጨነቑ ድማ እስኻ ንጭንቀቶም ናብ ራህዋ፣ ንስእነቶም ናብ በረኸት፣ ንዘይምህላዎም ብምልኣት ቀይረሉ። ኩሉ ኣለካ። ተስፋ ዝቆረጹ ተስፋ ኩነልና። የብልናን ዝበሉ ኣለኹኹም በለልና እግዚኣብሔር ኣምላኽና። ብዙሓት ኣለዉ፣ ደቆም ቢኾምኖም ቁራስ ዝሰኣኑ ኣብዚ ግዜ እዚ ኣብ ሙሉእ ዓለም እሞ፣ ዓለም ንዓኻ ከም ሓንቲ ገዛ እያ። ኩሎም ክትበጽሖም ትኽእል ኢኻ እሞ፣ እቶም ኩሎም ክትበጽሖም ንልምነካ። ንዓና ስለ ዝሃብካና ድማ ነመስግነካ። ኢድ ሰብ ኣብ ኩሉ ይትበጽሕን እያ፣ ኢድካ ግን ኣብ ኩሉ እያ ትበጽሕ። ህያብካ ግና ንኩሉ እዩ ዝኸውን እሞ፣ እግዚኣብሔር ኣምላኽና፣ ኢድካ ኢድ በረኸት፣ ኢድካ ኢድ ምሕረት፣ ኢድካ ኢድ ፈውሲ ድማ ዘርግሓልና። ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና። ሰላም ኣውዒልካና ኢኻ ነመስግነካ። ሰላም ድማ ሕድረና። ተረፈ ህይወትና ድማ ንስኻ ተረከቦ። ጉዕዞና ኩሉ ድማ ንስኻ እትርከበሉ ክኸውን ንስኻ ርድኣና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ስጋኺ እውን ድንግል ኢኻ። እግዚኣብሔር ጸባኦት ጎይታ ሰራዊት ሰላም። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እግዚኣብሔር ምሳኺ እዩ፣ ብስደት ወልቂ ሓጢኣትና ክፈደልና። ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ፍትሐ እግዚእነ ኣምላክነ ወመድኃኒነ ኢየሱስ ክርስቶስ ዛኒ ከካና ሰራዊት ደምሳሲ ኣበሳ ወልዱ ከሳቴ ብርሃን ኣንቱም ኣበየ ካህናት ወዲያቆናት ሊቃውንት ሳይድ ህፃናት በስምክሙ ኩኑ ፍቱሓን ወንጹሃነ ኢየሩሳሌም እስክትኮኑ ሰማያት እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። ዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልኣክ። በእንተ እግዝእትነ ማርያም መሐረነ ክርስቶስ። ክብርን ምስጋናን ንኣምላኽ ይኹን። ኣባ በረከት። እወ።